ያ፣ ሰላም። እዚኣ ሳልሰይቲ ቪድዮ እያ። ከም መቐጸልታ ናይታ ካልኣይቲ ቪድዮይ፣ እንታይ ንገብሮ ኣለና ንኽቡር ህይወትና ትብል ማለት እዩ። ኤኒወይ፣ ርኢኹማ እንተ ደኣ ኮይንኩም፣ እቲ ኢሜጅ ናይቲ ቪድዮ ተገምጠለ ይመስል፣ ግን ጽላል ኣብ ማይ ስለ እዩ ከምኡ ገይሩ ማለት እዩ። ብዝኾነ፣ ክጠቕሶ ዝደሊ፣ ኣነ ብዙሕ ናይ ዘረባ ክእለት ዘለኒ ሰብ ኣይኮንኩን። ምዝራብ እውን ዘድክመኒ እዩ። እዚ ዝገብሮ ዘለኹ ንህይወትና ንምሕጋዝ፣ ሓበሬታ ንምምሕላፍን ካብ ሓጎስ ዝተበገሰ ጥራሕ እዩ። ስለ ዝኾነ፣ ንጌጋታተይ ገዲፍኩም ንመልእኽቱን ትሕዝትኡን ዝጠቕመክንን ዝጠቕመኩምን ክትወስዱን ዝዓበየ ትምኒተይ እዩ። ከምቲ ኣነ ዝፍትኖ ዘለኹ፣ ንስኹም ድማ ሼር ብምግባር፣ ፈትወ ብምባል፣ ሳብስክራይብ ብምግባር፣ ሓሳባትኩምን ብምክፋል ክትተሓባበሩኒ ይዕድም። ስለምንታይ? ንነዊሕ ዝቕጽል መደብ ስለ ዝኾነ ማለት እዩ። ኣብ ዝሓለፈ ቪድዮ ናይ 41 ደቂቕ እዩ ነይሩ፣ ነዊሕ ዝነበረ እዩ። ኣስተብሂለ ከዓኒ ዝገበርክዎ ናይ ቃላት ጌጋታት ከም ዝነበረ፣ ብኸምዚ ኸኣ ክእርሞም እፍትን ማለት እዩ። ሓደ እንታይ ዝብል ነይሩ? ዝገደፉልና ብስራት። ኤኒወይ፣ እንታይ ክብል እየ ዝደሊ ነይረ? ዝገደፉልና ስምብራት ወይ ስምብራታት እዩ ነይሩ። ካልኣይቲ ኸኣ እንታይ ዝብል ምሳሌ ኢለ? ድሕረይ ማይ ኣይትብቆላ ዝብል ነይሩ። ኤኒወይ፣ እቲ መእረምቲ እዩ ዝበሃልን እንታይ እዩ? ድሕረይ ሳዕሪ ኣይብቆላ እዩ ነይሩ። ካልእ እውን ናይ ምድግጋም ጌጋታት ከም ዝነበረ ኣስተብሂለ። ስለዚ ሓዴራ ማለት ኣብቲ ትሕዝትኡ ብምድሃብ ነቲ ጌጋታተይ ሸለል ክትብልዎ ማለት እዩ። ኤኒወይ፣ እዚኣ ናይ ሕጂ ቪድዮይ እንታይ እያ? መብርሂ ናይተን ክልተ ቪድዮታት ኣብ ዝሓለፈ ኢለዮ ዝነበርኩ ንዕኡ መብርሂ እዩ። ስለምንታይ? ብዙሓት ብሕልፊ እዚኦም ነዚ መድሃኒታት፣ ግዝያዊ መድሃኒታት ዘፍርዩን ዝከላኸሉን ሓይልታት ጥቕሚ ዘለዎም ማለት እዩ። ከም ጽቡቕ ገይሮም እዮም ዝወስድዎን ጎስጓስ ዝገብሩን ዝቃለሱን ንወዲ ሰብ ከዕግብዎ ድፍትኑ ወይ ክዕሽውዎ ማለት እዩ። ኩሉ ግን ንጅብኦም እዩ፣ እዚ ክንፈልጥ ዘለና ከመይ ንቋጻጸር ንምባል እዩ። ስለዚ ብዙሕ ሕቶታት ክመጽእ ስለ ድኽእል፣ ንዕኡ ክምልስ ክኽእል እየ ማለት እዩ። ስለምንታይ ንጸልኦም ዝብል ሕቶ፣ ስለምንታይ ንጸልኦም፣ ጽቡቕ ሸነኻት ኣለዎም ዝብል ክመጽእ ይኽእል። ስለዚ ንዕኡ ከም መብርሂ ሓደ ግዝያዊ ሕርሻ ወይ ከኣ ናይ ሕርሻ ምርባሕ ናይ እንስሳታት ብሕልፊ ድሕሪ ካልኣይ ውግእ ዓለም ዝተኣታተወ ዘይባህርያዊ ድኹዕታት፣ ቅመማት፣ ኬሚካልስ፣ ከምኡ እውን ፕሮቴይንስ፣ ቫይታሚንስ ወዘተ ቀልጢፉ ዘዕቢ፣ ዘህጥር መድሃኒታትን ጸረ ሓሰኻ፣ ኢንሴክቲሳይድ ማለት እዩ፣ ኣንቲቢዮቲክ ወዘተ ጽቡቕ ዶ ኣይኮነን ዝብል ሕቶ ክመጽእ ይኽእል። ካልኣይ፣ ድሒሩ ዝተኣታተወ ኣብ ዓለም ዝስፋሕፋሕ ዘሎ ናይ ዝተቐየረ ዘርኢ፣ ጀነቲካሊ ሞዲፋይድ ዝኾነ ኸ፣ ኣብ ውሽጢ ዘርኢ ነገራት ብምጉዳል ወይ ብምውሳኽ፣ ጸረ ሓሰኻ ዝኾነ ነገር ብምእታው ወይ ብሓጺር ግዜ ከም ዝደለይዎ ዝመልክዎ ዘርኢ ናይ ምግባር ወዘተ ኸ ጽቡቕ ዶ ኣይኮነን ዝብል ሓሳብ እውን ክመጽእ ይኽእል ማለት እዩ። ሳልሳይ እውን ጸረ ጻህያይ ከ፣ ከም ሊፖዛት ወዘተ ጽቡቕ እምበር ጉልበት ሰብ ዘይሓትት፣ ንጸሃይ ዘየድልዮ፣ ንጸሃያይ ዝቐትል ክበሃል ይከኣል ማለት እዩ። መልሱ ናይዚ ግን ሓደ፣ ወዲ ሰብ ብዓቢኡ ድማ ፍጥረት ወይ ባህሪ ባህርያዊ ዝኾነ እዩ ዝሰማምዖ። ባህርያዊ ስለ ዝኾኑ፣ ኣካል ባህሪ ስለ ዝኾኑ። ካልኣይ፣ ወዲ ሰብ ብግዝያዊ መድሃኒትን ምህዞታትን፣ ቴክኖሎጂ ማለት እዩ፣ ስነ ኪነት ዶ ንናብርኡ ኣይሓገዘን እዩ፣ ኣይሓገዞን እዩ እዚ ምዕባሌታት እዚ? እወ፣ ሓቂ እዩ። እዚ ኩሉ ምዕባሌታት ንሪኦ ዘለና፣ ናይ ቴክኖሎጂ፣ ናይ ኤሌክትሮኒክ፣ ናይ ኮምፒውተር ሳይንስ፣ እዚ ኩሉ ናይ ብሓቂ ናይ ኢንተርነት፣ እዚ ኩሉ ጠቒሙና እዩ። ብዙሓት ምዕባሌታትን ምህዞታትን ዕብየትን ናብራ ወዲ ሰብ ኣቃሊሎሞን ኣመሓይሾሞን ይቕጽሉን ኣለዉ። እዚ ክልለ ኣለዎ። ጸገሙ ግን ባህራውነቱ ስሒቱ፣ ባህራውነት ስሒቱ፣ ባህራዊ ምዃን ስሒቱ፣ ነገራት ስሒቱን ንህይወትን ባህርን ደቂ ሰብን ንምቁጽጻር ዝህቅን ምዃኑ እዩ። ኣሉታውነት ናይዚ ኸኣ ንህይወትን ክብሪ ወዲ ሰብን ጥዕንኡን ሓደገኛ እንዳኾነ ይኸይድ ምህላው እዩ እቲ ቀንዲ ጸገሙ ማለት እዩ። ሕጂ እንታይ ክጠቅስ እኽእል? ማርክስ እቲ ናይዚ ናይ ኮሚኒዝም ዝብል ስነ ሓሳብ ዝነበሮ እዩ፣ ማዕርነት ዝብል ማለት እዩ። ጸረ ሰብ ብሰብ ምምዝማዝ ዝብል ሓሳብ ዝነበሮ እዩ። ወዲ ጀርመኒ ማለት እዩ። 1800 ገለን ማለት እዩ። ሕጂ እሱ እንታይ ይብል ነይሩ? ካብቲ ገምጋሙ ናበይ ከብጽሓና እዩ እዚ ስርዓት እዚ፣ እዚ ጥራሕ ኣቕሓ ምሻጥን ምፍራይን ትርፊ ምርካብን ዝህቅን ንኣትዎ ዘለና ካፒታሊዝም፣ ርእሰ ማላዊ ስርዓትሲ ክንደየናይ ጉድኣት ከምጽእ ምዃኑ ካብ ምርዳእ ዝበሎ እንታይ ይብል? "Capitalism will dig its own grave." እንታይ ማለት? ርእሰ ማልነት ባዕሉ ጉድጓዱ ክፍሕር እዩ። ሕጂ እዚ ምሳሌ እዚ ከይከውን ከይበጽሓና እዩ ዘስግእ ኮይኑ ዘለናዮ ግዜ ማለት እዩ። ካብ ወዲ ሰብ ነቒሑ፣ ስጋብ ወዲ ሰብ ነቒሑ፣ ብምሉእ ኩሉ ወዲ ሰብ ነቒሑ ኣብ መፍትሒ፣ ኩሉ ብውልቀ ሰብ ጀሚርካ፣ በብሓደ ጀሚርካ እንተ ደይ ተሳሊፉ፣ እንተ ደይ ተሳቲፍና ማለት እዩ። ካብ ውልቀ ሰብ ጀሚርካ፣ ከም ኣብቲ ካልኣይ ቪድዮ ጠቒሰዮ ዝነበርኩ፣ ብማሕበራት ኮንካ ድዩ ብውልቀ ሰብ፣ ኩሉ ህዝቢ እንተ ደኣ ደይ ተንቀሳቒሱሉ፣ ባህሪ ንኽሕሎ፣ ህይወት ንኽትቅጽል ኣብ መሬት፣ እቲ ንህይወት ዝጎድእ ንኽተርፍ እንተ ደይ ደፊእና፣ ካብ ገዛና ጀሚርና ክንገብሮ ዘለና ማለት እዩ። ከምቲ ኣብቲ ቪድዮይ ዝበልክዎ፣ ብጣዕሚ ኣሸጋሪ ክኸውን እዩ ማለት እዩ። ሳዕቤናት ናይ ዘይሓላፍነታዊ ኣፈራርያን ምህዞታቱን እንሆ ብጭቡጥ ኣርኪብና፣ ኣብ መሬት፣ ማይ፣ ኤየር፣ ባህሪ ወዲ ሰብ በዚኦምን ብናይ ኤሌክትሮኒክ፣ ናይ ኤሌክትሮማግኔቲክ፣ ከም ናይ ኩሎም ናይ ኤሌክትሪክ ኣቑሑት፣ ናይ ኤሌክትሮኒክ ኣቑሑት፣ ኣብ ውሽጢ ገዛናን ኣብ ደገን ዘለዉ ከም በዓል ሞባይል ቴሌፎን፣ ናይ ቴሌፎን፣ እንታይ ዝበሃል፣ ዓንድታት፣ ሳተላይትስ፣ እዚኦም፣ እዚ ዋይፊ፣ ኣብ ማኪናና ከይተረፈ ዘሎ፣ ናይ እቲ፣ ኩሎም ራዲየሽን ዝፈጥሩ እዮም ማለት እዩ። ካብኡ ሓሊፉ ከዓኒ ካልእ ብዓብየ ራዲየሽን ንጥዕናና ዝጎድእ ከኣ ናይ ኒኩሌር ጽልዋ እውን ሓደ ካብቲ ተወሳኺ እዩ ማለት እዩ። ስለዚ በቲ ደይባህርያዊ ዝኾነን ንገብሮ ቀመማትን ሓደ ናይ ጥዕና ጸገም የምጽእ ኣሎን ከየምጽእ ከም በዓልቲ ጀነቲካል ሞዲፋይድ ዝኾነ ይፍራሕ ኣሎን ማለት እዩ። ብተወሳኺ ከዓኒ እዚኦም ናይ ኤሌክትሮማግኔቲክ ዝኾኑ ኣቑሑትና ከዓኒ ብዝገብርዎ ጽልዋታት ራድየሽን ማለት እዩ። እንደገና ናይ ኒኩለር ከኣ ብዓቢኡ ከዓኒ ኣብ ልዕሌና እንታይ ይካየድ ከማን ኣይንፈልጥን። ስምታይ ብዙሕ ኤነርጂ ሎሚ ብዙሕ ሓይልታት ብናይ ኒኩለር ስለ ዝኾነ ናይ ኤሌክትሪሲቲ፣ ብሕልፊ ኣብ ብዙሕ ሃገራት ኣብተን ዝማዕበላ ናይ ኒኩለር ሓይሊ ስለ ዝጥቀሙ፣ ስለዚ ብዙሕ ኣፍራሕን ሓደገኛን እንዳኾነ ይኸይድ ኣሎ ማለት እዩ። ስለዚ ብንበልዖም ጥራሕ ዘይኮነስ እንኮላይ በቲ ናይ ኤሌክትሮኒክ እንኮላይ እዩ። ሕጂ ቀጺሉ ከዓኒ እዚ ናይ በዓል ኢንተርነት ኣምጺእዎ ዘሎ ከዓኒ ጽቡቕ ኢንተርነት ንዓለም የራኽብ ኣሎ። ናይ ብሓቂ ብዙሕ ፍልጠታት ንኽንፈልጥ ዕድል ይህበና ኣሎ፣ ሕማቕን ጽቡቕን። ግን እቲ ወዲ ሰብ ሶሻል ኣኒማል ይበሃል። ሕጂ ግን እዚ ወዲ ሰብ እቲ ሰብኣዊ ዝምድናታት፣ ኣብ ደቂ ሰባት ዝነበረ ዝምድናን ዕርክነትን ሕውነትን ናይ ስድራ ድዩ ናይ ከባቢ እንዳረሓቐ እንዳወሓደ፣ ብዝያዳ ርኽክብ ወዲ ሰብ ምስ ቴሌፎንን ምስ ኮምፒውተርን ምስ ኢንተርነትን ኮይኑ፣ ዕርክነቱ ቨርቹዋል ኮይኑ፣ ናይ ርሑቕ ኮይኑ፣ እዚ እቲ ሰብኣዊ ዝምድናን ሕውነትን ይሃስዮ ከይህሉ የፍርሕ እዩ። ብኣንጻሩ ከዓኒ ብዙሕ ስሕበት ናብኡ፣ ዓበይትናን ንኣሽቱናን ቆልዑትናን ብዙሕ ስሕበት ኣብዚ ሓድሽ ቴክኖሎጂ እዚ ብምግባር፣ እቲ ግዜና እውን ምናልባት ኣብቲ ዘድልየና ንኸይንጥቀመሉ ዓጋቲ ልምዲ ኮይኑ ከይርከብ ካብቲ ንሪኦ ዘለና እዩ። ወለዲ ባዕሎም ይፈልጥዎ ማለት እዩ። ልምዲ ከዓ ሓንሳብ ተደኣ ኣቲኻዮ፣ ዋላ ዘድሊ ነገር ሃልዩ፣ እታ ለሚድካያ ዝጸንሐት እያ ትስሕበካ ማለት እዩ። ስለዚ ብዙሕ ስሕበታት እንዳፈጠረ፣ ካልእ ከዓ ብራድየሽን ከዓኒ ንጥዕናና፣ ንዓበይትና፣ ንጓበዝና፣ ብሕልፊ ከዓ ንቆልዑት ከዓኒ ናይ ጥዕና ጸገም ከየምጽእ ከዓ ካብቲ ዝፍራሕ እዩ። ወለዲ ፍሉይ ተግዳስ ክገብርሉ ዘለዎም እዩ። እዚ ናይ ብሓቂ ኣገዳሲ እዩ። ደቅና መደብ ክንገብረሉ ኣለና። ብዙሕ ግዜ ኣብኡ ምሕላፍ፣ ብሕልፊ ህፃውንቲ ንኣሽቱን ብጣዕሚ ኩሉ መደብ ክግበር ክንፈልጥ ኣለና። እንታይ ይበሃል ኣሎ ብዛዕባ ሳዕቤን ናይ ኤሌክትሮማግነቲክ፣ እንታይ ይበሃል ኣሎ ንባዕሉ ኢንተርነት ስለ ዘለና ክንፈልጥን ክንምርምርን ክንፍትን ኣለና። ሽዑ ክግበር ዘሎ ደረታት እንዳገበርና ነብስናን ደቅናን ህይወት ቀረብናን ንኽንሕሉ ይሕግዝ ማለት እዩ። ስለዚ ምዕባለ ሕራይ፣ እዚ ኩሉ ምዕባሌታት ናይ ሕርሻ ሓዱሽ ኣተኣታትዋ ድዩ፣ ናይ ኤሌክትሮኒክ ድዩ፣ ናይ ኒኩለር ድዩ፣ ዋላ ናይ ኮምፒውተር ሳይንስ ድዩ፣ ናይ ኢንተርነት ድዩ፣ ኩሉ ጽቡቕ። ግን እቲ ምዕባለ ንክስታይ ክኾን ኣለዎ ማለት እዩ። ምዕባለ ንጥፍኣትና እንተ ደኣ ኮይኑ ሲ ይወገድ፣ ይወገድ ማለት እዩ። ንምዕባሌና ደይከውን ምዕባለ ማለት ንህይወትና ደይዕቅብ ጸገም ደምጽኣልና ኣብ ፍጥረትና ኣብ ኣባናን ማለት እዩ፣ ይወገድ ማለት እዩ። ስለዚ ምዕባለ ሕራይ ግን ንህይወትን ሰብኣውን ስነ ኣእምራውን መንፈሳውን ክውንነትናን መንነትናን ዝሕግዝን ክኸውን ኣለዎ። እዚ ምዕባለ ስኒ ንሰብኣውን ስነ ኣእምራውን መንፈሳውን ክውንነትናን መንነትናን ዝሕግዝን ዝዕብን ዝሃንጽን ክኸውን ኣለዎ። ስለዚ ኣብ ዝቕጽል ብዛዕባ እቲ ከም መተካእታ ክኸውን ዘሎን ዝግበር ዘሎን ክጠቅስ ክፍትን እየ። ከምቲ ኣብ መእተዊ ዝበልክዎ፣ ሓደራኹም ርእይቶኹም ብምሃብ፣ ሓሳብኩም ብምክፋልን ብምትብባዕን፣ እቲ ድኽመታተይ ቦታ ከይሃብኩም ናብ ትሕዝቶ ጥራሕ እንዳወሰድኩም፣ መልእኽቱ ጥራሕ እንዳወሰድኩም፣ ንፈትዎ ኢና ኢልኩም ተደግፍኩምን እንተመሓላለፍኩምን ማለት መታን ህዝብና ንደቂ ሰባትን ፈሊጦምስ፣ ናይ ህይወትና ተኸላኸልትን ሓገዝትን ኮይንና ክንርከብ ንፈትዎም እንተ ደኣ ኮይንና፣ ንፈትዎም ኣሕዋትን ቤተሰብን ኣዕሩኽትን ደቂ ሰባትን እንተ ደኣ ሃልዮምሲ ድሕግዝ ሓበሬታ ክንህቦም፣ እዝን ካልእን ናይ ማንም ሰብ እየ ድብል ሓላፍነት ክኸውን ኣለዎ እየ ድብል ብሸነኸይ። ኣነ እውን ዘረባ ፈትየ ኣይኮንኩን፣ ፈሊጠ ኣይኮንኩን፣ ግን ንምዝኽኻር እዩ። እዚ ኩሉ ዝብሎ ዘለኹ ኣብ ሜድያ ኣሎ፣ ባዕልኹም ብዓበዩ ኢንተርነት ተደኣ ሪኢኹም ኣብኡ ዘሎ እዩ ማለት እዩ። ስለዚ ኤኒወይ እኒ ድኽመታተይ ይቕሬታ፣ ምትሕብባርኩም እንዳሓተትኩ ኣብ ዝመጽእ የራኽበና። ሰላም ንኹሉ። ሶፊያ።